فقري ازي اب علمنا كابزلو مسترات كله ازيو رقيق حيالن لنفس وكفنا كما سرتنا فتيحو نمرات الناس وستنا ملكتاوي حيليو كلاتنا سوات نقص يكون دخا مهور يكون تراسب عوش تقلبنا حدا زي عرف هنقوتال لنا نسو دما كنفكر كنقبل عوش تقلب حدا فليسب تسونن وحسن بوتان كلونا مدلايو يخون نمبر عبزي قالات عزيوم زرخاسلو سمعيتات دما كم نفاس قوعي كاب جاف ناب جاف سكايرلو زبن عوش تعصو حساباتنا حدا عبي حتو يملالس بفلاي سلام وريدو علم تصت كتب الكلا اتينا بين الناس سمعيت عب صبح الأوان عوشتي لبوز حسابات حدا هدوء جن كم معبل زدفاف حتو يبكل بحق يفكر النديو ويس بحق تفكر النديا زبل حتو بزح جزي سابات بقالات فتوكعية ويم فتوكية كلنا يقولوا يوم قالات نمزر عب قليل سلازقونو مالتيو نإذني كم موسيقاك يعصنا حليفهم بنايك زي معبل كبانو يقولوا يوم قالات بزي تقوات كم تي ماي زي بلو دمنا يو تسفايه بنا جن حاز لقنا حق إني فقرجن نمبر قالات عيدليون مخنياتو فقري سمعي ترايس يكونس وسانو ونيو قانقو دما تكبر ترحيو أتين عخازة فكرك كاسب فقروا بأمور خاطر رايس يكونس عوش تيوتك بتشبت كتجسسو كتسمعون كتنبرون قبركا سلام كم يغنيكم تغتتلتي شانل فقر حبشة نفسكم كنقاقاح فقركم دما صنوعن سرسارتن كتخللو يوحكي حزي نتياب هيوتكم جلو ركب ملك يكونكم سخلو كابتنا العلوال سمعيت وزيكم بسنو لبوناوي عميقت التناس ترقاقتو سلسة شبوتات نفسي زمستون نحقين يفقر ملكتاتن كنرئينا ازو ملكتات زيوم متعاملتكم بقالات كابزو نقركم للعلي بس أتازر إيخم نحقين يفقري ناوشت السكر ورقات يوم نازي فيديو زي كسا موداتا بهدو منفس كتكاتاتلو مسناتكم هيوتنا نتصركم دما نايلبوكم ملسك ترقبلو اللابو قدمي نابتي قداماي غزا حسب متاونا كن من شانلنا حدش تزخونكم سابسكرايب بمقبار بيتساب تخوني عدمكم انبار كابتنا قالت چاو توصينا نابتي حقين فقري سور كتكل كلوز تخلو تزعبي امنا مسارت كنسكاكر نسو دما أخبروت يو سابات بزح جزي أخبروت قبل كلو بسنة سرعات مزراب ويدما أب قدم سب يخون مبال تراي مسلو اتي حق اجد أزيو ركيقيو أبوشتي حق إني فقري أخبروت مالت نمن الناس تخلعي سب كملكتاوي هي بكير كام قبال مالتيو بحقي زفكركا وين زفكرك سب نعاخا كم فولي فطور ننهت حساسبا نصنتكا نسمعيتكان نولقاوي دواتكان فصم كبري زهبيو استوعلو بحقي زفكركا سب نعاخا سيرو ناي وعلو سب نمقبار يفتنن نسو خمزين تتخون ويم خمزين تتخواني زيادة مفتخوخي إلو ناك المخونة فقري يقربن انتهي دا نتي زلكا دخمت بعين دنقاطة نارعي نتي زلكا صبغ منت دما كم مستاوت نانصبارقه نكتعبي بايتراي فطرلكا حقينيا فروت مالت نحد سب كتقيرو زي مفتان طراي زيكونس اتسبعلو كون نفس مسيلون كخد زلوو نصنت مفقار مالتيو حقينيا خبروت سره اب قدمي سبات طراي زيكونس كلتيكم طراي اب تخونولن حسابنا حساب اب تጋጨውሉን نوانيو استحسبوا حسابك مس حسابك سمع كله أخبرت مرأي قليليو إذن حقي فتناقن فلليات عبزلوكم أوانيو تفكرك كاسب ننات كاريتو بنعبات جيز تمتو ويس منالبات كابناتي استفلي من قد يرأي خون إلو بجولنا تدامتك عبوش تحق إنيا فقري من عاقلن سم كامتفا نسمعيت كامنعا ويمدما بزي فقار كابول كاو قداي قامتاو ملكت نايتي زقود الأخبروتيو أخبروت زي بالفقري كم تبي زي مسرت الناس فوقيو أب جزاو سمعت تسرت سلسخونة نشتي نفاس نايك جسك متسكله بقليلو يزفرس فقري قوان تهاليو فيدلاتو أخبروت يو اتي بس عمرتكم ناوشتي دمصكمن نخبركمن كساب خندي بوتا يو اسكي استعلو مخنياتو أخبروت أب زي بالبوتا فقري نمعالتات كنبر يخيل خود
ንዘለዓለም ግን ክዘልቕ ኣይኽእልን። ሓቀኛ ዘፍቅረካ ሰብ ንዓኻ ምርካብ ከም ዓብዪ ክብሪ እዩ ዝሪኦ። እዚ ክብሪ እዚ ድማ ኣብ ነፍሲ ወከፍና ቃላቱን ኣታሕዝኡን ይንፀባረቕ። ካብቲ ናይ ኣኽብሮት ጽንዕ ባይታ ብምብጋስ ድማ እዩ እቲ ፍቕሪ ናብቲ ዝዓበየ ናይ እምነት መድረኽ ዝሰጋገር። ምኽንያቱ ፍቕሪ ኣብ ብሩህ መዓልቲ ኩሉ ሰላም ኣብ ዝኾነሉ እዋን ዝርአ ስልማት ዘይኮነስ ኣብቲ ህይወት እትፍተነሉ ጸሊም እዋን ዝኹላዕ እዩ። ኣስተውዕሉ፣ ኣብ ሕጉስ ግዜ ፀሓይ ኣብ ዝበረቐሉን ኩሉ ነገር ይሰጥኹ ኣብ ዘለውሉ እዋንን ምሳኻ ዝስሕቕ ዝዘናግዕን ዝበልዕን ሰብ ኣይሰኣንን። እዚ ናይ ተፈጥሮ ሕጊ ስለ ዝኾነ ሰባት ነቲ ጽቡቕ መንነትካ ወገንካ እዮም ክፈትይዎ ዝኽእሉ። ነቲ ዝሰሓቐ ገጽካ ቀርቦ ኣዝዩ ቀሊል እዩ። ብዙሓት ሰባት ድማ ብሰንኪ እዚ ግዝያዊ ስሕበት እዩ ሓቀኛ ፍቕሪ ዝመስሎ። ይኹን እምበር ሓቀኛ መጻምርቲ ማለት ህይወት ክትፍትነካ ከላ፣ እታ ትዓርፈላ ዓራት ክትቀጥን ከላ፣ ወይ ድማ እቲ ዝነበረካ ሓይል ደኺሙ ተስፋ ክትቆርጽ ክትጅምር ከለኻ ከይሃደመ ብምሉእ ልቡ ዓንዲ ርጋጽ ዝኾነካ እዩ። ብሓቂ ዘፍቅረካ ሰብ ኣብቲ ንዓኻ ንምፍቃር ኣዝዩ ከቢድ ዝኾነሉ እዋን እዩ ዝያዳ ዝቐርበካ። ኣብ ግዜ ውድቀትካ፣ ኣብ ግዜ ሕማምካ፣ ወይ ድማ ስነኣምራዊ ፀቅጢ ኣብ ዝበፅሐካ እዋን ንምንታይ ከም ዝኾንካ ኢሉ ካብ ምፍራድ ሓሊፉ ንፀገምካ ፀገሙ ገይሩ ይወስዶ። ሓቀኛ ደገፍ ማለት ገንዘባዊ ጥራይ ዘይኮነስ እቲ ሰብ ኣብ ጎንኻ ኮይኑ ዘርኤካ ስቕ ዝበለት ኣማን ህላው እዩ። እቲ ኣብ ዙርያኻ ዘሎ ዓለም ክናወፅ ከሎ ንሱ ግን ጽኑዕ ከውሒ ኮይኑ ክሕዘካ ከሎ እዩ እቲ ዝዓበየ መረጋገፂ ፍቕሪ። ሓደ ሕቶ ደክሓተኩም፣ እቲ ዘፍቅረኒ ትብልዎ ሰብ ኣብቲ ንበይንኹም ክትኮንሉ ትደሊሉ ሓይሊ ዝሰኣንኩምሉን ዝተዋረድኩምሉን እዋን ኣበይ ነይሩ? መብዛሕትኡ ሰብ ካብ ፀገም ዝሃድም እዩ ዝመስለና። ሓቀኛ ዘፍቅረካ ሰብ ግን ካብ ፀገምካ ንምውፃእ ሓሳብ ይህበካ እንተዘይኮይኑ ንበይንኻ ኣብቲ ናይ ጭንቀት ባሕሪ ክትሕምስ ኣይሕርገካን። ኣይትሻቐል ወይ ኣይትሻቐሊ ኣነ ምሳኻ ኣለኹ ዝብል ቃል ካብ ከናፍሩ ጥራይ ዘይኮነስ ካብቲ ዘርኤካ መስዋዕትነትን ትዕግስትን እዩ ዝምጭው። ኣብ ግዜ ፀገም ዘይነበረ ፍቕሪ ኣብ ግዜ ረሃዋ ትርጉም የብሉ። ሓቀኛ ፍቕሪ ኣብ ግዜ ማዕበል ዝህነፅ ድልድል እዩ። እቲ መጻምርትኹም ኣብቲ ዝለዓለ ናይ ስቃይኹም ሰዓት ንዓኹም ዘለዎ ኣረኣያን ደገፍን ካብ ሽሕ ናይ ፈተወካ እየ ቃላት ንላዕሊ ሓቂ ይነግረኩም። ንሱ ንዓኻ ናይ ነፍሲ ወከፍ ዕረፍትን ናይ ህይወት መልህቅን እዩ ዝኾነካ። ኣኽብሮት እንተሃልዩ ኣብ ፀገም ምድግጋፍ ድማ ካብ ተፈተነ እቲ ርክብ ካብ ግዝያዊ ምቅራብ ሓሊፉ ናብ ሓደ ዘላቒ ምስጢር ይስተጋገር። እዚ ድማ ናብቲ ሳልሳይን መወዳእታን እቲ ኩሉ ዘጠቓልል ዓብዪ ምልክት ይወስደና። ንሱ ድማ ናይ መጻኢ ሓበራዊ ራእይ እዩ። ሓደ ሰብ ብሓቂ ንዓኻ ወይ ንዓኺ ዘፍቅረካ ምዃኑ ካብቲ ኣብ ኣፈጻጽማ ቃላቱ ዝዓለበ ኣብ ናይ ጽባሕ መደባቱን ሕልምታቱን ንዓኻ ኣካል ናይቲ ጉዕዞ ገይሩ ክሓስብ ከሎ እዩ። እዚ ስነ ልቦናዊ ለውጢ መንነት ንሕና ይበሃል። ፍቕሪ ብሱል ሰብ ክሕዞ ከሎ እቲ ኣነ ዝብል ናይ ውልቀ ሰላም ስምዒት ጠፊኡ ናብቲ ንሕና ዝብል ሰፊ ሓላፍነት ይሰጋገር። ኣስተውዕሉ፣ ሓቀኛ ዘፍቅረካ ሰብ ኣብቲ ናይ 5 ወይ 10 ዓመት ናይ ህይወት ራእይ ንዓኻ ኣበይ ኣቐሚጥካ ኣሎ? ኣብ ዕላሉ ኣነ ክኸይድ እየ፣ ኣነ ከምዚ ክገብር እየ ካብ ምባል ሓሊፉ ንዓኻ ዘጠቓልለ ንሕና ክንሰርሕ ኢና፣ ንሕና ከምዚ ክንገብር ኢና ዝብሉ ቃላት ክጥቀም ይጅምር። ህይወቱ ምስ ናትካ ተታሒዙ ንነዊሕ እዋን ዝጥምት ሰብ፣ ንግዝያዊ ስምዒት ዘይኮነስ ንዘላቒ ሓዳርን ህይወትን ዝዳለዎ ዘለዎ ሰብ እዩ። እቲ ዓሚቕ ሓቂ ግን ኣብዚ እዩ። ሓበራዊ ራእይ ማለት ሕልምታቱ ንምስኻዕ ንዓኻ መስዋዕት ክትከውን ኣይሓተካን። ሓቀኛ ዘፍቅረካ ሰብ ናትካ ሕልሚ ናቱ ሕልሚ፣ ናቱ ሕልሚ ድማ ናትካ ሕልሚ ገይሩ ይዝርዮ። ንዓኻ ዝሓሸ ቦታ ንክበፅሕ ባይታ ዝፈጥር፣ ብዓወትካ ከም ዓወቱ ገይሩ ዝሕጓስ፣ ኣብ ናይ መጻኢ ጉዕዞ ድማ ከምቲ ንባዕሉ ዝደልዮ ክብሪ ንዓኻ እውን ከምኡ ዝምንየካ ሰብ እዩ። ፍቕሪ ንእሽቶ ጀልባ ኮይና ኣብ ባሕሪ ህይወት ክትሕንብብ ከላ ክልተኹም ብማዕረ ትቐዝፉላ፣ ሽቶኹም ድማ ሓደ ናብ ዝኾነ ገምገም ባሕሪ እንተደኣ ኮይኑ እዚ እዩ እቲ ዝዓበየ ምልክት ሓቀኛ ፍቕሪ። ስለዚ መጻምርትኹም ኣብ ናይ ጽባሕ መደባቱ ክሳብ ክንደይ ቦታ ሂበክሞ ኣሎ? ህይወቱ ምስ ህይወትኩም ተዋሂዱ ሓደ ሓድሽ ዓለም ይፈጥር ኣሎ ድዩ? እቲ መልሲ ሓቀኛ ፍቕርኩም ይነግረኩም። ክልተ ነፍሲ ተተዋሂደን ሓደ ናይ መጻኢ መስመር ክሰርሓ ከለዋ እቲ ፍቕሪ ካብ ላዕለዋይ ስምዒት ወፂኡ ናብ ዘላቒ መለከታዊ ርክብ ይሰጋገር። ክቡራት ተዓዘብቲ፣ እምበኣር ሎሚ ብሓባር ዝረኣናዮም እዞም 3 ዓበይቲ ምልክታት ማለት እቲ ካብ ቃላት ዝዓበየ ሙሉእ ኣክብሮት፣ እቲ ካብ ግዜ ማዕበል ዝረአ ተግባራዊ ድጋፍ፣ ከምኡውን
እቲ ሓበራዊ ናይ መጻኢ ራእይ እዞም ምልክታት እዚኦም ናይ ሓቀኛ ፍቕሪ ድልድላት እዮም። ፍቕሪ ተኣምር እዩ፣ ግን ከም ፍረ ንምዕባዩ ቀጻሊ ጻዕሪ፣ ርድኢትን ልዕሊ ኩሉ ድማ ትዕግስትን የድልዮም። ብዙሕ ግዜ ሰባት ሓቀኛ ፍቕሪ ክረኽቡ ይደልዩ፣ ግን ሓቀኛ ፍቕሪ ማለት ዝርከብ ነገር ጥራይ ዘይኮነስ መዓልታዊ ዝህነፅን ዝእለይን ቅዱስ ስራሕ እዩ። ቃላት ቀለልቲ እዮም፣ ተግባር ግን ከቢድ እዩ። ቃላት ንእዝኒ ይሕግሱ፣ ተግባር ግን ንነፍሲ እዩ ዝሓንጽ። ሕጂ ሓንቲ ነገር ክሓተኩም፣ ካብዞም ሎሚ ዝረኣናዮም 3 ዓበይቲ ምልክታት ኣብቲ ናትኩም ናይ ፍቕሪ ህይወት ዝገልጽ ኣየና እዩ? ወይስ ሕጂ ክትሰርሕሉን ክትእርምዎም ዝግባኣኩም ኣብ መጻምርትኩም ክትደልይዎ ዝነበረኩም ነጥቢ ኣሎ? እቲ መልሲ ኣብ ውሽጥኩም እዩ ዘሎ። ሓቀኛ ፍቕሪ ንዓኻ ዝሓሸ ሰብ ክትከውን ዝርዳእካ እምበር መንነትካ ዘጥፍእ ማሰርታ ኣይኮነን። እዚ ቪድዮ እዚ ንነፍስኩም ዘነቃቅሕን ንፍቅርኩም ጽኑዕ ሰረት ዝኾነን እንተኮይኑ ላይክ ብምግባር ስምዒትኩም ገለጹለይ። ነዚ ዓለም ለኻዊ ናይ ርድኢት ብርሃን ክበጽሖም ኣብቲ ሕቶታት ፍቕሪ ተዋሒጦም ዘለዉ መሓዝትኩምን ቤተሰብኩምን ድማ ሼር ክትገብሩሎም ብኸብሪ ይላቦ። ኩሉ ግዜ ቪድዮታተይ ንክበጽሐኩም ሳብስክራይብ ብምግባር ቤተሰብ ይኹኑ። ቀጻሊ ብኻልእ ቪድዮ ክሳብ ንራኸብ ኣብ ዙርያኹም ፍቕርን ሰላምን ይንገስ። ሰላም ቀና።